سلام كميت صنحو كورات تخاطتلتي نزي ساعة زحرنا يوم حصرتن اواناون زولنا يوم زيناتات بجنالكم مصينا لنا نخد كاتلنا دما نعدم لوم بوغا خاو سلطان 5 سنوات تستغلص بريدن غزياو محدار تግራይ ተጌታቸው ረዳ ኣብ ልዕሊኡ ክልተ ግዜ ፈተና ቅትለት ከም ዝተወጠነ ተዛሪቡ እቲ ብሰንከብ ትግራይ ጋጢሙ ዘሎ ፖለቲካው ጸጥታውን ወጥሪ ስዒቡ ኣብ አዲስ አበባ ዝርከብ ተጌታቸው ረዳ ትማሊ ምስ ዲኤምቲ ዝተባሃለ ቻናል ኣብ ዘካየደ ቃለ መሕተት ዳርጋ ምስ ፈተና ቅትለት ዝተሓሓዙ ውጥናት ከም ዝነበረ ሓበሬታ ከም ዘለዎ ገሊጹ ብዶክተር ደብረጽዮን ገብረ ሚካኤል ዝምራሕ ክንፍ ሕወሓት ብዕጡቃት ተዓጂቡ ንኸንቲባታት መቐለን ዓዲግራትን ሓዊሱ ብርክት ዝበሉ ኣብያተ ጽሕፈትን ምሕዳራትን ኣብ ዝተቋጸረሉ እዋን ንመገሻ አዲስ አበባ ናብ ምዕሩፍ መነፈርተው ዝኸደሉ እዋን قاتل نفتيناو نيرم زبل اتغيتاچو ردا اتخاب كلته مغاوي كتشعته شوعتن باقواطرا غز نابدي سام زغشه دما بمخنيات طعنانا ودغ وصي زقني ايتغيتاچو ردا ابز وان نابرو سخاتما تهاجر سمري سخم زله تفريطلو نسخم زولو تمعرفان فرت الله بانغا مغاله زوسد منجد زركب كيلا وي كعنا اوطا فتشا زحلو عطقاتين حلفني لهم كلكلهم نيرم كبل غليصو اتحلاو كيلا مسرينا اي حلفكم المجمر تاخدول يلو مستوات مكينه تحت بيله نابي خدول مسولك ودما تسكيفنا يبل نسخم زولو دما حدا بسم زتقاسو باترول عطقا زحجت مكينه زنورا ازازنا معرفه نفرتي 5 ساعه بوليس فيدرال حلوات تا معرفه نفرت 5 خلكل ووريو التازاز كور نا اوروبلان كاتفوتين 5 تخلكلن قمر مانا حلوات تا معرفه نفرتي سلك دويل جيتاچو دي اتيو بينو ديس كاله سوات ون مسالو يلو امزحجته ون جيتاچو ردا يطقس ابت غزياو مهدار كم مختل بريزيدنتن على فصطان كوين تمجيز صنحه جنرال تدس ورده اتجيتاچو فتن اقتات كول زغلصو فصامه خمر طويع من واري فلت اتزغاطه محمقنا زي حدغኛኒ ድሕር ምባል ነፃ ዝኾነ አካል ቆይሙ ሁሉ ዝምርምሮልን ዘጻርየልን ውጽኢት ድማ ንህዝብ ዝግልገለሉ ኩነታት ክግበር ዘለዎ ይመስል ንኽብል ተዛሪቡ ፕሬዝዳንት ጌታቸው በዓለውን ዘጻር ኮሚቴ ኸጣይሽ ይኽእል ሓቂ ተጻሪ ውጽኢት ግልጽ ክግበር ዘለዎ ይመስል ንኽብል እተብቲ ክልል ዝለዓለ ሓላፍነት ተሸኪሙ ዘሎ ጀነራል ቅድም ክልተ ሰሙን ምስ ብራኸ ሸው ዝተባሃለ ቻናል ኣብ ዘካየደ ቃለ መሕተት ተዛሪቡ ነይሩ እንተኾነ ትምርምራ ተኻይድ እንተኾይኑ ዛጊት ተፈለጠ ነገር የለን ኣብ ሓለፍቲ ጸጥታ ሰላምን ትግራይ ቢቢሲ ምላሽ ንምርካብ ዝገበሮ ጻዕሪ ሰመረን ጀነራል ታደሰ ወረደ መግለጽታቱ ፕሬዝዳንት ክልል ክስካው ሽዑ ጌታቸው ረዳ ምዃኑን ተዛሪቡ ነይሩ ብሰንኪ ስጋት ጸጥታ መዝነቶም ገዲፎም ካብታ ክልል ዝወጹ ሰበ ስልጣን ከም ዘለው ብምምልካት ድማ ውሕስነቶም ከረጋግጹ ከም ዝግባእ ገሊጹ ነይሩ ቀዳማይ ሚኒስትር አብይ መሐመድ ለመውዘጾ መግለጺ ጌታቸው ካብ መዝነቱ ከም ዘወረደ ዝኣመተ መግለጺ ሂወሎ ኢሳያስና ምዕራባውያን ከጥቂት ዓመታት በፊት ሁለት ፎቶግራፎች ጎን ለጎን ወጡ። አንደኛው ፎቶ የተወሰደው በኤርትራ ሲሆን ሁለተኛው ፎቶ የተወሰደው በአፍጋኒስታን ነበር። በአንደኛው ፎቶ ላይ ፕሬዝዳንት ኢሳያስ አፈወርቂ በብዙ ሺህ የኤርትራ ወታደሮች ተከበው ደስታቸውን ሲገልጹ ይታያሉ። በሁለተኛው ፎቶ ላይ በአፍጋኒስታን የሚገኙ በርካታ የአሜሪካ ወታደሮች ከፕሬዝዳንት ዶናልድ ትራምፕ ጋር ሲደሰቱ ይታያሉ። ታዲያ የሁለቱም ደስታ ለየቅል ነው። ኤርትራውያኑ ወታደሮች ኢሳያስን የከበቡት መሳሪያቸውን ሳያስቀምጡ ነው። የአሜሪካ ወታደሮች ግን ትጥቃቸውን አስቀምጠው ነው ከፕሬዝዳንታቸው ጋር ፎቶ የተነሱት። የዓለም አንደኛ ዲሞክራት ሀገር ነኝ የምትለው የአሜሪካ መሪ ወታደሮቹን ከመሳሪያዎቻቸው ጋር ለማስጠጋት አላመነም። በግልባጩ ደግሞ ምዕራባውያን ዲክታተር አፋኝ እያሉ የሚከሱት ኢሳያስ አፈወርቂ ከወታደሮቹ ጋር ይተማመናል። ስለዚህ ጠመንጃውን ቢይዙም አያስፈሩትም። የምዕራቡ ዓለም በሽታ የተጋባባቸው ቀውሶች ኢሳያስ ህዝቡን በጠመንጃ ኃይል አፍኖ ነው የሚገዛው ይላሉ። ኤርትራንም ትንሿ ሰሜን ኮሪያ ይሏታል። ፎቶው ላይ ግን እንደዛ አልነበረም። በጠመንጃ ኃይል የሚገዛ አንድ የሀገር መሪ ጠመንጃ በታጠቁ እልፍ አላፉ ወታደሮች መካከል ገብቶ እንዲህ ደስታውን ከተከታዮቹ ጋር ይጋራል። ወታደር እንደዚህ ይታመናል? በአፍሪካ ምድርስ ይህን ማን አድርጎት ያውቃል? ከዚህ በፊት እንደዚህ አይነት ድፍረት የተመላበት ተግባር ሲያሳዩን የነበሩት አፍሪካዊ መሪዎች ኔልሰን ማንዴላና ሙአመር ጋዳፊ ብቻ ነበሩ። በዘመናችን ካሉት የአፍሪካ መሪዎች እንዲህ አይነት ድፍረት ያለው የኤርትራው ፕሬዝዳንት ኢሳያስ አፈወርቂ ብቻ ነው። ኤርትራ ሀገር ኮይና ያቆይና ከመይለና ሀገራት ተቆማ ቀላል ያታመስ ሀገራት ቦግ ጥራህን ተቆማ እተማዕና ሀገራት ምስኮናኻ ቦግ ገብራ ሀገራት ቦግ መጻሞ
ሃገራት እንትኮነ ከዓ ውግእ ገብራ ወይ ነፍሰን ንምክልኻል ወይ ከዓ ፀጋታት ናይ ካልኦት ንምግባት እዚ ባህሪ ናይ ሃገራት እዩ ፕሮሌክዲኒ ፖለቲክስ ዝሪኦ ዘሎስ ከምዚ እናተበላልዓኻ ምንባር እንደ ንሕና ንእንስሳት ንበልዖም ደቂ ሰባት ንስኩም ኢልና በቃ ዘፍርሕ ኣይዲዮሎጂ እዚ ኣይዲዮሎጂ ዝመጣ ብሓጢኦም ፖለቲካ እንታይ ምዃኑ እዩ ዝነግረና ዘሎ ኩናት እንታይ ምዃኑ እዩ ዝነግረና ዘሎ በዳላይን ተበዳላይን ዝበሃል ነገር እንታይ ምዃኑ እዩ ዝነግረና ዘሎ እዚ ድሕሪ ኢሳያስን ድሕሪ ገለን ኢልካ ድዝረብ ከዓ ሓደ ተሪር ነገር ክወሃብ ኣለዎ ድሕሪ ኢሳያስ ድበሃል ንኢሳያስ ድትክኡ ወይ ድማ ነቲ ኩሉ ወናብር ድትክኡ ንኢሳያስ ጥራሕ ከማን ናይ ተፈጥሮ ሕጊ ስለ ዝኾነ ነባሪ ህይወት የለን ነባሪ ታሪክ ጥራሕ ይደሎ ጅግና ፍጠር ጅግና ይመውት ታሪክ ሰሪሕ ይድመውት ኢሳያስ ንዘለዓለም ድነብር ታሪክ ሰሪሕ ይድኸይደሎ ንዕኡ ድትክኡ ከዓኒ መንግስቲ ኤርትራ ወይ ህዝባዊ ግንባር መንደቕ ኣይኮነን ድሃንፅ ነይሩ እቲ ዝሰርሖ ድነበረ 800 900 ዳኣክል ጉድባት ጥራሕ ኣይኮነን ፅርግያታት ጥራሕ ኣይኮነን እዚ ሁሉ ተጻብኦና ተገበረሉ ከሎ ሃገር ሃንጽ ነይሩ ሃገር እናሃነጽ ከሎ መንደቕ ጥራሕ ደይኮነ ህዝቢ መንእሰይ ይሃንጽ ነይሩ በዓል ስኻ እዚ ጀልፋፍ እዚ ክዳን አጽሪ ገለ ቁሩብ ማይክሮፎን ስለተዋሃቦስኒ ከምዚ ሁሉ ድፈልጥ መስለኸውን ኣብታ ዓዲ ደለው ሓው ሊጠንው እዮም እቲ ሁሉ ሴድያታት ሓደ ደይኮነስኒ 10 መተካእታ ተገበረሉ ኩሉ ፕሬዝዳንት ኢሳያስ ሓደ ነገር እንድሕር ኮይኑ 10 ንዕኡ ድትክኡለው ካብኡ ድገደዱ ካብኡ ናይ ዓለም ነገር ድፈልጡ ናይ ዓለም ስትራቴጂ ከም ጸሊም ኢዶም ድፈልጥዎ ናይ ህዝቦም ሽግርን ናይ ህዝብን መረራን በሙሉ ድፈልጥዎ ነቲ ሃገር ሕጉ ኣይተርፍ ባህሉ ይተርፍ ሃይማኖቱ ይተርፍ ነቲ ዝመጽእ ዘሎ ወለዶ ዘመሓላለፉ 10 ኣለዎ ሓደ ደይኮነስኒ 10 ንፕሬዝዳንት ኢሳያስ ድትክኡለው ስለዚ ቆቦጽዎ ከምጦባ ዲኹም እስኹም ተምጽዎ መሰል ድበሃል የለን እስኹም ተምጽዎ ዲሞክራሲ የለን እስኹም ተምጽዎ ወላ ሓንቲ የለን እስኹም ተምጽዎ ስኒ ደልሃመትን ስማዕንዶ ቀይሕ ባህሪ 1000 ኪሎ ሜትሮስ ናይ ኤርትራ እዩ ቀይሕ ባህሪ ተርዲኸን ቀይሕ ባህሪ ናይ ዓለምና 60% ናይ ኢኮኖሚ ትራንዚት ወይ ከዓ ስግግር ዝግበሮ እዩ ሶ ኤርትራ ዓባይ ሃገር እያ ፖለቲካኣ ኢኮኖሚኣ ትመሓደረሉ ስርዓት ብዘየገድስ ኤርትራ ዓባይ ሃገር እያ ናይ ዓለም ናይ ቁጠባን ናይ ጸጥታ ናይ ወታደራዊ ኮሪደር ማለት ቀይሕ ባህሪ በቃ ቀይሕ ባህሪ ተጸግዕኻ ኣብትያ ኤርትራ ቀይሕ ባህሪ በዋናነቱ እውን ዝምልከታ እዩ ስለዚ ዘመሓደር ዘሎ ሰብ ኢሳያስ ጅቡቲ ክንዲ 1/6 ትግራይ ትኸውን ብዙሓት ሓያላት ሃገራት ወታደራዊ ናቅጣ ገይሮም ቀጠኖም ናይ ኢኮኖሚ ቀጠና ሴኩሪ ይገብረለኹ ሶ ናይ ኤርትራ ፖለቲካ ምዕሪቶ ኮይኑ ናይ ዓለምና ኣለዋ ዝበሃላ ዋላ ኣብ ተፈላለየ ናይ ፖለቲካ ሰላልፋ ዘለዋ ሃገራት ኣብ ኤርትራ ወታደራዊ ናቅጦን ከፍ ኣቢለን ኢኮኖሚን ዘይሰርሓሉ ምክንያት ኤርትራ ባይዘይ ናይ ምዕባይ ዕድላ ብጣዕሚ ሰፊሕ እዩ ብሓደ ግዜ ኣትዓቢ ኤርትራ ንዘልምዕ ሰብ ኮ ይብተናል ሃዚ እሱ ገዲፍካ እዩ وسفح قطنا ناي بحر 10 كيلو متر ناي بحر قطنا زمحدر زلو سبي إساياس عبي سبي كلمو عقني كالن እሱ ደካማ ጎን እዩ ለካለሁ እሱ ናይ ኢሳያስ ድኹም ጎን አዎ ግን ጸጥታው ሕስ ገይርወሎ ሓደ ነገር ይልካላ ጸጥታ ቀይ ባህር ወሕስ ለዝገበሮ ካልኦት ድሌታት ናይ ምዕራባውያን እውን ናይ አሜሪካ ሓዊሱ ድሌታት የማልእሎ አየማልን ታይል የማልን ኦሬዲ ታይል ሳዚ ተጻበ እንታይ ክብሎ ኢና እንጽበዳ ኦሬዲ ናተን ድሌት ኮ የፍጽመሉ ታይ ፈጽሙ ናይ አሜሪካ ድሌት ዘዋ ቀይ ባህር ታይል ጸጥታን ተሕስላ ኦሬዲ ሓደ ድሌት ከመይ ኮነ ሓደ ዓቢ ድሌት ከመይ ኮነ ኢሳያስ ጸጥታ ዘውሕዝ ዘሎ ቀይ ባህሪ ኣብ ቀጠና ቀይ ባህሪ ንአሜሪካ ይሉ ንእንግሊዝ ይሉ ይኮነ ንኤርትራ ሃገራውነት ይሉ ኣነ ብዝርደን ንሃገረ ኤርትራ ይሉ ተኹን ዘይልማም نحركن نحر حاسيون هاجر إيرترا. يقولك أقول له هنا يقطبا إيكونومي. نا إيكونومي تقطع على سانكشن. كسب حزير بربا نا يقطبا نا دبلوماسيا ونتقطع له.
خلاي قاع إساياس زختولون ننفسخ بأكل المنفسن رأسخ خيل كادو كتول مخال اتقدم يعلم بقع خوينكا من بار مخان وصيتو بفلاي حاجة نحدرته هولي أخ كايد كله نحلفوت إن هزواو جنبار تدنق هزواو جنبار حرنيت إيرترا نفلسف النار سو مركوسا أمينيز قالت ود بيوم نقاس هزو إيرترا خام ورقاون معراون زبها الدنبيتات زحول كينات آليو أمنيت أحري هزو إيرترا تعيزو مركوس هاقراو مراح تخطي لي تعويتو خمس لازو خونه دمايو هنقوتان دليتن هزو إيرترا بروح حيالات هاقرات أواقع عداقا خيقراو تعويتو بخالي زيننا دما أو كيف بحر توافير زل حيل بحر أمريكا أو العلي منوان اعتقاد حتي ككايدة صنح دودواتي قصل الله تتان صارتهم بإيران زدقفوا جوجل حتي زجورة زل متقعت معلتا و24 ساعة زكايدة مخانو يتحاورت هيتكس USS هيرو تروما استباه لنفر تخينات يتشكم عرموشش مركب يتسرح يتمرح مهلاواون ما خلا إذا سراويت أمريكا يملكت عبروس ختمة ديمقراطية تريبولي كونغو بجس عوام معلق لا 33 سبات أو زمو تسمى زقليصهم زبزح خفال نايتاو جماجم فلك كونغو استدكونة تاستات 17 مليون نبر تزلوا ختمة كينشاشا بتعلق لكم استطلعوا صوت حبيرهم يتفلك دحر 3 عامات نفلم اوان كم زمل اي نجار يتبريد النقديات تبهريا وحدقا نمدقاف كم سرح قالات يلو الجرا جوروش برات تدقف الله خبل غروبيت هاجر ملي خسيسا عن سؤالو نفارت ملي اكو دو كلتين هاجرات بالجرات هاريما دحر مودقايو منيسر غديات وصامالي استخسقريو زلو منيسر وشطاو غديات مالي جنرال داود علي بوغون تصابه تغبرات كفل نسقوم تا الجرا كونينو ولو كيدان مسراتن زركبا مالي نيجيرن بوركينا فاسو بسنكتي غداي امباسادرات كاب الجر سحيبن اللوا عداقات بركي إسيا بسنك بريدن أمريكا دول عن قراو خينات صارتين كل مهلاو يقلص الله كايناوي عداقات ستوك بشمن تميتاوي كون كل كله ناي هونغو كونغ هونغو سونغ بعثة 300 توريدو ناي جابان نيكي 123 دما باستات شوعتنا تشمن تقودي لله دولان ترامب زعوج العلم تنقرص ابتن مدبر فابريكات عالم زخونه هاجرات زوا حاسيا سيعو الله اوروبا ون باكتات انتكالاتن مكل خال زياده قداي قرض ترامب كوينن اللوا أمينا مربسن كزقات أما كبير من كتقاد مدري دولي صنح وقي يقتل كم زلو تصوات قليصهم نتا هاجر زمرح زلو تدراو جنتان عطقات تقام تنقدياد نايت العلي شحن 300 سبات زقتل بهرا وحدقا نمدقاف تقصدو بيلهم كم زقنا يذكر نحطرات قرب ساعات حنساب نحوار المفتاح او زوادو سرحتي كايد اللو لتحماق اوان كم زحلفه دما كايد سراح قليصو نزازهو مغلص دما كله خا ايرتراو مدب كهاجر كايخون ايرترا هاجرنا مريش شاين لمعاتن كتكون ياخذ يقلص علماو معلت طعنا لو مسمرا اب تحت طعي جمارو تسفا زلو مصايب زول تيما تذكرو بغزياو وانا دايركتور حزباو طعنا منيسر طعنا دكتور عمد برهان تسفاطين بزتاهو مغفت مدرخم اون ودب طعنا علم كونتري باستن تيم دكتور نانسو اب تمدب بمحبر حكمنا ايرترا ERLMA زتاهو بزعبا طعنا اديتات حصاناتن زملكت بانال ميت وانت خايدلو ليبيا مسأت خيام وصل سلازي ولو هيوتنا تحتنا يا نبر زلنا خولي جلصو ابز حلفه سامنتا بليبيا زركو ايرتراوያን تغارون نايردنا اويات كو سمعو صنيحهم لو اذا سدتنيات بوليس ليبيا يغففون يغافعن كم زلو يساو زخونه تحتا تداوغينوم زي تاعدنا ገንዘብ ክخفلو يقصو مهلاو نبي سحابيرهم اب ليبيا ጸለም ስደተኛታት كسارات اي حدش እንኳን ተዘይኮነ እዚ حج زياده ስጋት ፈጢር ዘለግን عبيت سبب سلطان ليبيا بالما خغفوهم نزاوي دما بጥይት كهنوم عبريتا دحر متحلافهم ዝተጓሃረ ምዃኑ እዮም እቶም ቢቢሲ ተዛረው ኤርትራውያን ተጋሩን ስደተኛታት ገልጹ ትካል ድምጽ ስደተኛታት ተብሊቢያ በወገኑ ቀዳማይ ሚኒስትር አብደል ሐማድ ሚኒስትር ውሽጣው ጉዳያት አማድ አልትራቤሌስን ሰብአውነት ዝጎደለ ናይ ጽል ዘረባ በመዝርጋሕነቶም ዓመጽ መራሕቲ በምእዛዝን በውልቆም ተሓተትዮም ብምባል ኣብቲ ዘውፅኦ መግለጺ ሓቢሩ ብተወሳኺ ዝርዝር ኣስማት ናይቶም ሓላፍነት ክስከመለዎም ዝበሎም ሰበ ስልጣናት ዝምልከቶም ኣካላት ብምቕማጥ ኣብቲ ስደተኛታት ካብ ሊብያ ንምስጓግ ዝገብርዎ ዘለው ኣዋጅን ወፈራን ዘለዎ ቅሬታ ገሊጹ ተኽለ ዝተባሃለ ኤርትራዊ ድሕነት ስሙ ዝቐየረ እዚ ዓዲ ምስኣቲ ከየመውፁ ስለ ዘይብሉ ህይወትና ተሓተትና ኢና ንነብር ብምባል በኣልማማ ግፍዕታት ይወርዶም ምህላው የርድእ ኣብዚ ሓለፈ መጋቢት 2025 ኤርትራውያን ኢትዮጵያውያንን ብበዝሒ ዝነብሩሉ ትራቡልስ ናብ ዝተባሃለ ቦታ ምኻዱ ፖሊስ ነቶም ስደተኛታት ኣባይቶ ብምቅጻል ንኸባቢ 80 ከም ዝደጎንዎም እቶም ካብኡ እግረ የውፅኒ ኢሎም ዝሃደሙ ከዓ ተበቲኖም ከም ዘለው ተኽለ ይገልጽ እቶም ዝሃደሙ ፈቐዱ ፋሕፋሕ ኢሎም ኣለው ገሊኦም ድሕሪ ማእሰርቲ ከፊሎም ወፂኦም
ጌሮም ካልኣይ ግዜ ዝተተሓሓዘ ድማ ዳግማ ይኸፍል ክብል እቲ ኩነታት ተስፋ ከም ዝቆረጾምን ዝገብርዎ ከም ዝጠፍኦምን ይዛረብ ካብ 1000 ክሳብ 2005 ዶላር ከፊሎም ካብቲ ቤት ማእሰርቲ ከም ጠፍኡ ዝዛረብ ተኽለ ቅድብ ክብል ህዝቢ ሊብያ ንስደተኛታት ይውፅኡልና ዝብል ሰላማዊ ሰልፊ ተገይሩ ምንባሩ ብምጥቃስ ኣብዚ ቀረባ እዋን ሰበስልጣን ንስደተኛታት ክገፉን ክስካብ ክቆትሉ ሓበሬታ ድሕሪ ምሕላፎም ዝተጓሃረ ሽግር ምዃኑ የብርህ ኣብ ሊብያ ዝርከቡ ውድብ ሕቡራት ሃገራት ብወገኑ ነተብቲ ሃገር ዘለው ውጥረት ዘጓህር ኣብ ልዕሊ ስደተኛ ፅልእ ዘጓህር ሓበሬታ ንምርካብ ዝግበሮ ፈራ ጽቢቑ ከም ዝተሓሳስቦ ብ13 መጋቢት 2025 ኣብ ዘውፅኦ መግለፂ ጠንቂቑ እዩ በአዲስ አበባ የሚገኙት የእስራኤሉ አምባሳደር ከአፍሪካ ህብረት ስብሰባ ላይ መባረራቸውን ተከትሎ እስራኤል ቁጣዋን በከፍተኛ ሁኔታ ገልጻለች። እስራኤል ባወጣቸው መግለጫ አምባሳደሩ ደብዳቤ ደርሷቸው ስብሰባው ላይ እንዲሄዱና ሆኖም ግን በስብሰባው አዳራሽ ላይ ሲደርሱ ወረቀት የለውትም በሚል መባረራቸውን ገልጻ ይሄ ሆን ተብሎ የተደረገው የእስራኤልን ክብር ለማውረድ ነው ብላለች። ይሄንንም አልታገስም ስትለው የገለጸችው ነገሩ ምንድነው? የአልጀዚራና የኢየሩሳሌም ፖስትን ዘገባ በአጭሩ ላቀርብላችሁ። ዝኸበርኩምን ዝኸበርክን ተኸታተልትና ነሳ ዝሓዝናዮም ሓበሬታታት ነቶም ክትከታተልዎም ፀናሕኩም ይመስሉ ነይሮም። ኣብዚ ቅፅል ብካልኦት ሓበሬታ ክሳብ ንራኸብ ሰላምና ትመነና በብዘለኹም ሰላም ንዓኹም ይኹን ሰላም